ردأنا اسكن بولن እግዚአብሔር زعمت زي عمد فرخونا بهوتنا كل ነገር كدغفنا ጳውሎስ ንሰብ ቆሎሴ ዘገርም ጸሎት ጸልይሎ በፍልጠት ፍቃዱ መንፈሳዊ ጥበብን አእምሮን ከመልአኩም በፍልጠት እንዳዓበኹም ክትከዱ ኢሉ ሕዋቴ ኣብ መጽሓፍ ቅዱስ ብዙሕ ግዜ ፍልጠት ተባሂሉ ተገሊጹሎ ህዝበይ ሰአን ፍልጠት ይጠፋአሎ ኢሉ ኣብ ሆሴዕ 4 ፍልጠት ስለዛ አበኻኒ ካህን ከይትኮን ከአና አቤካ ኢሉ ሕጋ አምላኽ ስለዝረስዓ ካን ደቅ ካረስዕ እዮም ኢሉ ኣብ ቆሮንቶስ 15 ቀዳይ ቆሮንቶስ 15 ገሊኣቶም ፍልጠት አምላኽ የብሎምን ኢሉ ኃጢአታይ ትግበሩ ይልናሎ ትና አምላኹ ዝፈልጥ ህዝብ ግና ክብርትዕን ክገብርን ይብለና ردأን በሎ ሕዋቴ ዝረዳ አምላኽ ንስኻትኩም እኳ ክፉኣት ክንስኹም ንደቅኹም ሰናይ መሃብ ካፈለጥኩም እቲ ናይ ሰማይ አቦኹም ነቶም ዝልምንዎ ክንደይ መንፈስ ኣብዚዩ ዘይህብ ብለና ዮሐንስ ክዛረብ ከሎ ምዕራፍ 1 መዓልቲ ጎይታ ብመንፈስ ኮንኩ ኢሉ ሕዋቴ ኣብቲ ናይ እግዚአብሔር መንፈስ ምእታው ግብሪ ስጋ ሃብ ህይወትካ ክእለ ክቅተል ይጅምር ህይወትና ምስ ክርስቶስ ኣብ ሰማያት ተሰዊራላ ናይ ላዕሊ ሕሰቡ ይልናሎ ናይ ላዕልና ምድሪ ከነምጾ ነጊርናሎ ኣብ አካላትኩም ዘሎ ኃጢአት ዘበለ ኩሉ ቅተሉ ይልናሎ ኣብዚ ምድሪ ዘሎ ኮይን ዘሸግረና ዘበለ ኃጢአት ኩሉ ክንቀትል ነጊርናሎ አምልኾ ጣዖት ሻራ ቅኒ ባእሲ ዝኩሉ ክንቀትል መንፈስ አምላኽ ይደልየና ካባና ዝደሊ ሕዋቴ ፍቃድ ጥራይ ዝደሊ ከምቲ ክንድሕን ኮለና ፍቃድ ሂብና ዝደሓና فركن فر فقادنا يزدلي صمان تولو يمصا إلنالو እግዚአብሔር አምላኸይነ መስክነካ ኣለና ነዚ መዓልቲ ክንሪኦ ዕድል ስለ ዝሃብካና ተባረኽ እግዚአብሔር ካብ ምሕረትካን ካብ ረድኤትካን እዩ ነዚ መዓልቲ ክንሪኦ ጌርና ሞ እግዚአብሔር አምላኸይ ስለ ምሕረትካን ስለ ፍቅርካን ተባረኽ ሰዓትና ንስኻ ግዛዮ ኣየራትና ዝዓጹ ዝዓግዝ ዘበለ ኩሉ ናይ ጸልማት አሰራርሓ ይበተን ሰማያት ብመንፈሱ የጽሪ ኢዱነት አበራሪት ገበል ወጋአቶ ተባይል ተጻሒፉ ከምዘሎ ሰማያት ይጽረ በኢየሱስም ሰማያት ይጽረ በኢየሱስም ወዳ አምላኽ ዝተገለጸ ግብር ዲያብሎስ ከፍርሲ ተባይል ተጻሒፉ ከምዘሎ ኩሉ ናይ ጸልማት አሰራርሓ ይፍረስ በኢየሱስም ጸላይ ደሪኹን ተመጸ ትንፋስ እግዚአብሔር ክብትኖይ ተባይል ተጻሒፉ ከምዘሎ ይበተን በኢየሱስም ይበተን በኢየሱስም ሐሳባትና ሰርቅ ዘበለ በአካል አብዙ ኮፊልና ሐሳባትና ዝወስድ ዘበለ ኩሉ ናይ ጸልማት አሰራርሓ ብሽም ኢየሱስ ክርስቶስ ናዝራዊ ክብተን ንጽልለና ሰዓትና ስኻ ግዛዮ መንፈስካ ይግዛአና ስለ ኩሉ ነገር ተባረኽ በክርስቶስ ኢየሱስ ስም አሜን ከመይ ቀኒና ቋብ ሰላም መድኃና ቤት እግዚአብሔር መጻኹም ቲ ናብ ሕብረት ወዱ ጸዋዓኩም አቦ ጌታና ኢየሱስ ክርስቶስ እንታይ ኢልዎሎ ኦሙን ዝኾነ አምላኺና ንምልኽ ራእይ ዮሐንስ ዳንኤል ኢና ንርኢ ዘለና ጸሓፊኡ መን ምዃኑ ርኢና ነርና ዮሐንስ ኢልና ርኢና ነርና እንታይ ራእይ ዮሐንስ ሒዙ ዘሎ ብሙሉእ ሓሳብ ዝብል ደብዳቤ ናብተን 7 ማሕበራት ራእይ ናብቲ መወዳእታ ዘመን ዝኸውን ኣብ ምዕራፍ 3 ዝተጀመረ ነገር ሰይጣን ንኣዳምን ሔዋን ናታሊሉ ኣብዚ ምድሪ ከም ዝገዘአ ራእይ ዮሐንስ ካ እንታይ ኢና ንርኢ መወዳእታ ናይ ኩሉ ኢየሱስ ክርስቶስ ንዓና አድሒንና ዋጋ ከፊሉ ህይወት ሂብና እንደገና ኻ ክምለስ ከም ዝኾነ ክሳዕ መወዳእታ ዝኾነ ነገር ከም ዝገለጸሉ ኢና ንርኢ ኣበይ እንተይልና ኣብ ጳጥሞስ ተኣሲሩ ከሎ ነዝራእይ ኩሉ ርእይዎ ማስ ካብ 9 ክሳዕ 96 ድሕሪ ልደተ ክርስቶስ ዝብል ኢና ነርና sorry stuck here at anyhow اوكي علامه مصحفيو زبل حسابينا جميرنا نيرنا تسفا مهاب نتوما منታይ ዘለው ኢልና ሪና ነርና ኣብ ስደት ዘለው ዝነበሩ ክርስቲያናት እንደገና ራዕይ ብዛዕባ መወዳእታ ዘመን ምምላስ ክርስቶስ ዝብር ኢና ነርና እንታይ ኢልና ነርና ዮሐንስ አጳጥሞስ ዲሜንሽን
أبز نبرو لجزء تأثيرو نيرو إلنا دمشن تايز بالتزازم أوت إنيرو نعاي أملوخو كم لخوني ألوهم زبل حدش تزاز أوتي يوحنس كان تايلو يسوع كريستوس يقويتاس لزبلة كسر كله إنان ريوس لازم حدا جبنينيا روميان زي جزء روميان زي الزسب نامن تاي وستوا خمس نبرو ناباتموس يوستوا نبرو كم يوستوا خمس نبرو إنان يرنا يوحنس بخلت تمغنياتيو أباتموس تاي كوين نيرو تأثيرو نيرو مجمران تاي نقيسارن تاي جبر نيلو أيسجد نيلو بزحات نجستات رينا منيرنا أبو لكيدان أملوهن تاي كم زجبرو كم زتقلبوا أبرا يوحنس مرة 4 تخيلنا هنريو خلنا جن اتزم الله منيو أبتو زفان تقميتو زنبرة 24 زفانات زلوا انسساتاتن توم 4 انسسان شماغلتاتن زملوخو نسو بينو ترايو كملخ زلوا سلازي يوحنس انتايلو نسخا غويتا يكون كان غويتا منيو يسوع كريستوس تنحيل موت شعرو زتنس سلازبله أباطموس تأثيرو نيرو إلنا رينا نيرنا بزحات نجستات أملوهن تاي كم زجبرو كم زتقلبوا أب تاريخ ندحري تمليسنا رينا نينا سلاز ديمنشن كل سب كم أملاخ نعيك سجدلي على وزبل تأزاز تايجير نيرو أب كله زي نيرو روميان كبابي 7 مليون زخون حزب جزيهم نيرو ما بتحطهم نيرو زاتهم كنا هنريو خلنا بملوزي سمين أفريقيا ميدل إيست أوروبا إسيا نبلوزلنا أب كل بوتا جزيهم نيرو كباب 7 مليون زخون حزبي أبتحتهم تجازي خير نيرو سلاز 7 مليون حزبي نكأسار كمل خنتاي كم زوجة أواج كم زوجة يوحنس جن نعها كسجد أكلني كسجدوا لزلوا تنحيلوا موت شعروس تنسى ودا أملاخ أبيمان أملاخ زلوا علم بون تايز جبر أملاخ زفت أرس لزبلة بقوم 15 أبز حلف رينا وسيتو سميرنا تا محبر من تاي نيرا أبرسكيشن أبسدت نيرا بوليكارب زبهال تناتا بيشوب ناي سميرنا بهوتو خلوا يوم أبعنش أيتن ديدومه 98 عامته نقولتها سعيبه نقولتها حدو تباهيلو أنا أي كحدني سلزبله بهوتو خلوا يوم تاجيرمو أبعنش أيتي عندي دومه كم تو ويليام تيندل مزحف قدس ترجي مخهم استقتله بوليكارب خاهم خمس تقتلين بتاريخ كينا ريوس لذي فيلادلفيا أنتي باس نبعلو إذا نما شو ما نبلو زي أبز عدي أكوم عينته يمتقبيسهم قتيلومو أنتي باس مالتي نتؤمن باريا يلولو زستحردوا النفسات أبترا يوحنس معرف شو تشريني لنا أزياتهم كلاتهم تام كوينو نعها عين سجدنينا نعم لا ترعينا نسجد سلازبولو إذا كل مكران سدتنا أبهيوتهم تايخون كلنا نريو خمس كلنا نريو أب كلايت ميتيوس معرف سلسة خزارب كله باولوس انتايلو له بفرحات بزمن قد زي نخنبرو زداليو سبات سدت كقاطو مامي ناي جدن زوم سبات زيوم جبان سلازو جباري يكونون عمز كجبرو ترخيبا ما يكونون انتاي سلازو خانة تراي أملوخون سجدت نأملاخ تراي سلازو بالو نأملاخ تراي سلازو أملوخون السجدون اتم أملوخو زداليو نجستات كسادو دوم كله إنا نرين سلاز غريكاويان رومايان أما الاختم ملاخ نتعاطات مسواء بفلسفنا أنت يوم نيرم فلوتات يوم نيرم من نارينهم سلزياتهم كلاتهم نت حبرة سب نتهم عم تخجاو انت خجبروهم جميرهم كنتسألوهم جميرهم نابنسي زيوس دبها الأملاخ زوم لوه نيرم تمام قد محجيهم لوه نيرم تمام أنت نابقيتها مسمعوا نتعاطات محرات منزرنا أملوه تعاط قال نقرأت كجرفو خلوه انت يوم خجبروهم جميرهم تهم حبرة سب كنتسألوهم جميرهم كعليهم جميرهم سلازم بخلو نوت خجات كله بنجستات عندنا بتهزبي بزح شجركم أصلا كله إنا نري باهدا يعني مجمرة سدت جميرنا دحر نيرو أبسوسان كلتن عمة مرت مليسون تاي كم زجبرة officially أب كل عالم زلوا عمن تكان تاي كون خم زلهم كسدوا خم زلهم أواج كم زمت أينا كم زوج أينا نريو نخبابي سلستميتن 10 تخلت يوم أبسدت بيتك سنة بتشوز نبرت أبسدت حليفة مالتي نخبابي كلتا ميدن سمانا عمت زخون سلازي انتاينا أبزينا بتحنا لينا أبتجيت زنبور أمنتي مس كم زبل حطتات كي تفاوتوا أي تعرفون يوم إذا كله سدت كحلف كله حطوا كله من يقدني أيكون النساتهم سي بس كل مكان حلف نحنا كمان ولا حدا نجر زي تنكفنا ببزح نجر زي حلفنا أبي ودنا سام تايمس بزح حطنا حتتنا نعم لا نحطوينا نقرأ مرمينا سلازي الساتهم كأ بخمسة عينة حطوتات كي تفاوتوا أي تعرفون قال حسابات كن نقول لنا نكروسوس كتمتوا له زجبا أملاك دي زبل حطوا أبو مرون كمتس يغلي مخنياتو قالوا أتسبات نكسر سجيدو مستهزب مستمنج ستسامع عم كودو خلوا زتنكفهم سب عين برن سلازي حطوا زخ حطوا ناي قدني نكروسوس كتمتوا له زجبا أملاك دي
ዋይና ዝኹሉ መከራ ዋይ ዝኹሉ ስደት ንምንታይና ንሞት ንምንታይና ኣብ እንዳ ኣናብስ ንድርበ ንጎይታስ ክንሞተሉ ዝግባእ ኣምላኽ ዲሎም ክሓቱ ናይ ግድን እዩ ዝለዓለ ስልጣን ኣብ ኢድ ቄሳር ዲ ዘሎ ወይስ ኣብ ኢድ ጎይታ እዚ እውን ሕቶ ኣለዎም ኣብ ስደት ከይና ክንሪኦ ከለና ኣብ 62 እዩ ጀሚሩ ስደት መጀመርያ ዝሞተ ሰማዕት ዝኾነ እስጢፋኖስ እዩ ድሕሪ እስጢፋኖስ ያዕቆብ ከም ዝሞተ ብድሕሩ በዓል ጳውሎስ ጴጥሮስ ኩላቶም ዞም ሐዋርያ ብሙሎም ኣብ ምንታይ እዮም ዝሞቱ ዘለው ነገስታት እዮም ዝቆትልዎም ዘለው ዞም ሰባት እዮም ሓንቲ ይገበሩ ንጎይታ ኢየሱስ ክርስቶስ ኣብ ምድሪ እንታይ ስለ ዝገበሩ እዮም ስለ ዝወከልዎ ጽድቂ ስለ ዝተዛረቡ ዓመጽ ጌጋ ስለ ዝበሉ በዚ ምኽንያት እንታይ ክኾኑ ከለው ኣብ ህይወቶም ስደት ከጋጥሞም ከሎ ኢና ንርኢ እቶም ሽዑ ዝነበሩ ኣመንቲ ዓበይቲ ጃይንት ናይ ኣምላኽ ሰባት ሰማዕት ኮይኖም ክሓልፉ ከለው ናይ ግድን እዮም ክስንቡዱን ክፈሩን ሕሰቦ ጳውሎስ ዝኣክል ሰብ ብኔሮ ኣብ ሮም ክቅተል ከሎ እቶም ኣመንቲ ናይ ግድን እዮም ሕቶ ክኾኖም እግዚአብሔር የለን እንዲዩ ንምንታይ ሱቕ ዝብል እዚ ሕቶታት ዝኸሓቱ ናይ ግድን እዮም ኣይርኤና እንዲዩ ኣይጥምተና እንዲዩ ኣየናግፈና እንዲዩ ሓደ ግዜ እንታይ ክኾኑ ይኽእሉ እዮም እምነቶም እውን ክትፍተን ትኽእል እያ ካብና ኣምላኽ ናብቶም ነገስታት እውን ክጥምቱ ይኽእሉ እዮም በቲ ዝሓልፍዎ ዝነበሩ መከራ ስለዚ እቲ ስልጣን ኣመን እዩ ዘሎ ሕቶ ክኾኖም ጀሚሩ ከም ሰባት ተሓትት ኢኻ ነገስታት ከም ድሌቶም ንኣመንቲ ክቆትልዎም ኣብ እንዳ ኣናብስ ኣፍ ክድርብዎም ከለው ቅተሉ ከለው ብዙሕ መከራ ክሓልፉ ከለው ሰማይን ምድርን ዝፈጠረ ኣምላኽ ኢና ንምልኽ እንዳበሉ ነገስታት ድሌቶም ክገብሩ ከለው ሕቶ ክመጾም ናይ ግድን እዩ ስልጣንሰ ኣብ ኢድ ጎይታ ዲ ዘሎ ንምንታይ ዳ ሱቕ ዝብል ክብሉ ክሓቱ ትሕቶ ክመጾም ንቡሪ ከም ኢሎም እውን ይሓቱ ነይሮም ይኾኑ እዮም ኣብ ገለገለ ጽሑፋት እውን ከም ትረክብ ኢኻ ኣምላኽ ስልጣን ተሃልዩ ወዳ ህዝቡ መከራ እናጸገቡ ሓጢአተኛታት ኩሉ እንዳመላኣሎም ስለምንታይ ዳ ሱቕ ዝብል ኣምላኽ እዚ ሕቶ እዚ ኣሳፍ ይሓቲቱ ሓደ ግዜ ኣሳፍ ኣብ 73 ከይና ክንሪኦ ከለና ነቶም ረሲኣን ቀኒኢሎም ምስ ጠመቶም ይወልዱ ይፈርዩ ይህብትሙ ይብልጽጉ ደፋራት ድሌቶም ይገብሩ ናብ ኣምላኽ ናይ ድፍረት ቃላት የውፁ እዚ ኩሉ ነገር ርኢ ነይሩ ኣሳፍ ነታ መንገዶም ተመኒዋ ካብ መቅደስ ኣምላኽ ምስ ወፀ ነቲ ናቶም ኣካይዳ ነቲ ናቶም ህይወት ብሂግዎ ድሓር ልቡ ምስ ተወግአ ግን ናብ መቅደስ ምስ ተመለሰ መንፈስ ኣምላኽ ምስ መለሶ ብድሕሪኡ ክዛረብ ጀሚሩ መወዳእቶም ለካ ጥፍኣት እዩ መወዳእቶም ክርኢ ጀሚሩ ንዓኻ ኣብ ሰማይ ካብ ረኸብኩ ግን ኣብ ምድሪ ዝደልዮ የብለይ ናብ ምባል ክኸይድ ጀሚሩ ኣሳፍ ማለት እዩ ኣብዚ ምድሪ ከምኡ ንኾን ኢና ኣማኑ ኾንካ ንጎይታ ዋጋ እንዳኸፈልካ ህይወትካ እንዳሃብካ ዕድመኻ እንዳሃብካ ናትካ ነገራት ዘይክንቃሳቐስ ይኽእል እዩ ናይ ብዙሕ ሰብ ዝተፈላለዩ ዓይነት ነገር ክኸውን ይኽእል እዩ ደሰይም ንሳቶም ዝሓተትዎ ሕቶ እዩ ዝሕቶ እዚ ክረአ ከሎ ክፉእ ንፅቡቕ ስዕር ይመስል እቶም ነገስታት እቲ ዘገርም ነገር ጎይታ ኣብ ግብረ ሐዋርያት ምዕራፍ 1 ንሞት ሽዒሩ 5 ሰዕ ተመሊሱ 40 መዓልቲ ህያው ምዃኑ ተገሊጹሎም እዩ ተራእይዎም እዩ ዘምልኽዎ ኣምላኽ ህያው እዩ ክርኢ ከለዎ ኣባይታ ግን ነገስታት ንውሉድ ኣምላኽ ከም ድሌቶም ክገብርዎም ከሎ ተደልዮም ከኣስርዎም ተደልዮም ከሳድድዎም ተደልዮም ከሓርድዎም ተደልዮም ቆትሎም ክርኢ ከለዉ ክግሮም ጀሚሮም ማለት እዩ ስለዚ እቲ ክፉእ ነገር ክስልጥን ጀሚሩ እዚ ሕቶታት ዝኸሓቱ እዚ ነገራት ዝናብኦም ክመጽእ ክፉእ ነገራት ቶም ነገስታት ክገብሩ ይጅምሩ ክዕብሉሉን ክገዝኡን ይጅምሩ መወዳእቱ እንታይ ይኸውን ሽዑ ዝነበሩ ነገስታት ከምዚ ሕጂ ዝነበሩ ነገስታት ከይመስለኩም ጨካናት እዮም ነይሮም ጨካናት ኣዝዮም ጨካናት ሕጂ ዓለም ዳ ማዕበለት እያ ትኸይ ዘላ ብዲሞክራሲ ዓይነት ነገር ከምኡ ዓይነት ነገር ከማን ክትገብር ዓለም ኣይትፈቅደልካን ኣብ ሰዓት እዚ ንሰባት እዮም ኣብ ካሊስየም ዝበሃል ኣብኡ ኮፍ ኢሎም ናብ እንዳንበሳ ደርብዮም ከም መዘናግዕ ዝርእዎም ብእንስሳ ክብልዑ ከለዉ ብኣናብስ ክብልዑ ከለዉ ክሕረዱ ክቕተሉ ከለዉ ከም መዘናግዖም ዝጥቀምሎም ነይሮም ግላይዳተር ዝበሃል ጌማት ከይተረፈ ነይሩ ሽዑ ማለት እዩ ናብ ከምኡ ዓይነት ነገራት ዝገብሩ ዝነበሩ ነገስታት እዮም እዚ ኩሉ ክርእዩ ከለዉ መወዳእቱ እንታይ ክኸውን እዩ ዝብል ሕቶታት ናብ ኣእምሮም ይመጽእ ነይሩ ኣባና ኣብ ህይወትና እውን ይመጽእ እዩ ጳውሎስ ክዛረብ ከሎ ብኩሉ ነገር ንጽቀጥ ኢሉ ብኩሉ ነገር ንጽቀጥ ግን ኣይጸበናን ኢሉ ንድፋእ ግን ኣይንጠፍእን ኢና እንዳበላኡ ክዛረብ ከሎ ድርብያት ከም ዘይኮይና ኣብ ተኻልኣይ ቆሮንጦስ ምዕራፍ 4 ክዛረብ ከሎ ሓደ ግዜ ብኩሉ ነገር ትጽቀጥ ኢኻ ኩሉ ነገር ይጸበካ ትገብሮ ይጨንቀካ
عقلك يصبك انت يخون صباح نغو حزي زلخو منقد جميري زلخو ببزح نغير يخاتفتن حدا غزينا حدا منقد جميرنا موداتو انت كم زخونا ينفلطنينا That's why እምነት ነት ዘር ነገር ርጉጽ መሆኑ ዝነግረና ና አምላኽ በእምነት ኩሉ ግዜ ክንጽበዮ ኣብ ቃሉ ደው ክንብል ምስ ቃሉ ክንሰማማዕ እቲ ቃሉ ግበርዎ ዝበለና ንዑ ሒዝና ስቲክ ክንገብር ሓደ መዓልቲ ከም ዝመጽ ኣብ መጽሓፍ ቅዱስ ከይና ክንሪኦ ከለና ንቃል ኣምላኽ ሒዞም ንኣምላኽ ዝተጸበይዎ ሰባት እግዚአብሔር ዘሕፈሮም ሰባት ኣይረኣና ናብ ቃሉ የለን ኣምላኽ ካኹም ይኮነን ግን ኣብቲ መንገዲ ክትከይድ ከለኻ ብዙሕ ነገር تحلف يخا تشعز حلف صبيب تشعز حلف فتنا يلولو كم تصبنا رزين كبر خم زدالو ولا نغيرنا له اب قرنطوس كزارب كله سلاذ راي مصحف تصحفنا امنت انتي نمغباري نمبرتعن ملس نحطو امني بز كل حطو حلف كله يوحنس ግን ነቲ ዝሓትዎ ዘለው ሕቶ بقال املاح غيرو انت غبرم كله كبرتعم كله كصنانعم كله ይናር ዮሐንስ ሓደ ጊዜ አማቴዎስ ምዕራፍ 10 ሓደ ተፈቲኑ ሰብ ከም ዝፍቶነ ተፈቲኑ እዚ ሁሉ ትእምርትን ተአምራትን ገይሩ ዮሐንስ እሱ ክዛረብ ከሎ ሰባት ከይተረፉ ወታደራት ከይተረፉ ነገስታት ከይተረፉ ዝፈሩ ነይሮም በኃይል መንፈስ ቅዱስ ተቀቢዩ ዝመጸ ሰብ ይነሩ ሓደ መዓልቲ ተአሲሩ ምስተአሰረ ግን ክጠራጠር ጀሚሩ ስለዚህ እንታይሉ እቲ ገንሸል አምላኽ ኢሉ ዝመስከረሉ ጎይታ ሕቶ ከሓት ጀሚሩ ንስኻ ዲኻ ትትመጽ ንስኻ ዲኻ ወይስ ካሊና ክንጽበ ጎይታ ኢየሱስ ክርስቶስ አው ዝገበሮ መልሲ ኮነን ሂቦ ነቶም ዝላአኹም ሰባት አምጪዩ ቃል አምላኽ ካብ ኢሳይያስ 35 ዕውራት ከም ዝርዩ ሓንካሳት ከም ዝሓዊ ትምህርትን ተአምራትን ከም ዝኸውን ነቲ ቃልዩ እንታይ ገይሩሉ መልሲ ገይሩ ሂቦ ማለት እዩ ስለዚህ ዮሐንስ ካኹም ነቲ ሕቶታቶም ታክገብር ከሎ ነቲ ዝሓትዎ ብዝሓልፎ ዘሎ መንገዲ ከጽንዖም ከሎ ኢና ንሪ ስለዚህ ኢየሱስ ንዓና ከድሕን እንታይ ከም ዝሃበ ህይወቱ ከም ዝሃበ ኣብ ኤፌሶን ምዕራፍ 5 ከነገረና ከሎ ህይወቱ መዓዛ ሽታ መስዋዕት ገይሩ እንታይ ከም ዝገበራና አምላኽ ከም ዝሃባ ካብ ደቅደቅ ጸልማት ከም ዘውጻና መርገምና ወሲዱ እንታይ ከም ዝሃበና በረኸት ከም ዝሃበና ሞትና ወሲዱ ህይወት ከም ዝሃበና ጎይታ ኢየሱስ ክርስቶስ ውሉድ አምላኽ ከም ዝገበረና ዮሐንስ ከረዶም ጀሚሩ ኣብቲ ምዕራፍ 1 ክዛረብ ከሎ بدم انتي زغبرنا يلولو زحصبنا منግስትን ካህናትን ክንከውን ዝገበረና ይልዎ ማለት ኣብቲ ምዕራፍ ሓደ ኸይና ክንሪኦ ቆልና ስለዚህ እንታይ ገይሩ ጎይታ ኢየሱስ ክርስቶስ ህይወቱ ይቢ ምንታና ክንሞተሉ ዝግባአና አምላኽ እዩ ህይወትና ክንቦ ዝግባአና አምላኽ እዩ ሞትና ዝወሰደ አምላኽ እዩ ካብ ደቅደቅ ጸልማት ካብ ማእሰርቲ ካብ ቦንዴጅ ካብ ብዙሕ ማእሰርቲ ልምምዳ ዘውጻና ጎይታ እዩ ነዚ ጎይታ እንታይ ክትኮኑለኩም ሎም ኣሎ ህይወትኩም ክትቡ ክትሞቱሉ ይግባአኩም ንሱ ሞይቱልኩም ሓደ ክንድኹላቶም ሞተ ቶም ዘለው ነቲ ኣብ ክንዶም ዝሞተን ዝተንሰአን ጎይታ ክነብሩለዎም ዳትዋይ ማህዋራት ነዚ መልእኽታት ዝጽሒፎም ከይዶም ስለዚህ ኢየሱስ ንዓና ህይወቱ ይሂብ ውሉድ አምላኽ ገይርና እዩ ጸላእቲ አምላኽ ኢና ነርና ዓመጽቲ ኢና ነርና በእምነት ብጸጋ ምስ አምላኽ እንታይ ኮይና ኢና ተዓሪቕና ኢና ብለና ኣብቲ ዮሐንስ ምዕራፍ 5 ኸይና ክንሪኦ ከለና እግዚአብሔር አምላኽ ንዓለም ከዓርቃ ከሎ ኣብ ክርስቶስ ነበረ ይብለና ምሕረት ከኣገይርልና ስለዚህ ህይወቱ ይሂብና እዩ ኣብ ክንዳና ይሞይቱ ጎይታ ኢየሱስ ክርስቶስ ኣብ መስቀል ዝሞተ ኃጢአቱ ይኮነን ቀቲልዎ ኃጢአቴን ኃጢአትኩምን ይቀቲልዎ ፍቅሪ ብግብሪ አርኢና እዩ ብዘረባ ይኮነን ጎይታ ኢየሱስ ክርስቶስ መጪ እንታይ ገይሩ ብግብሪ ይርኢና ፍቅሪ ሮሜ ምዕራፍ 5 ክዛረብ ከሎ ገና ጸላእቱ ኮለና ገና ዓመጽቲ ኮለና ገና በደልቲ ኮለና እዚ ኩሉ ኮለና ንሕጋ አምላኽ ክንገብሮ ዓቅሚ ኣብ ዘይብልና ግዜ እዩ ክርስቶስ ብደሙ ብህይወቱ ኣብ ክንዳና በጃ ኮይኑ ህይወቱ ይብና ፍቅሩ ብግብሪ አርኢና ብዘረባ ይኮነን አርኢና that's why ነዚ ጎይታ እዚ ክንመውት ህይወትና ክንህብ ዘለና that's why ዮሐንስ ዝነግሮም ዘሎ ነዚ ጎይታ እዚ ህይወትኩም ሕሊፍኩም ክትቡ ኣለኩም ንባዕሉ ንሱ ኣብ ጳጥሞስ ተኣሲሩ ነይሩ أنا حاوكم يوحنس أبتنا يتصابان ناي مكران مماقلتكم اندابلاو كتصحفولهم كلنا نري قال أملاك سلاز مسكرة حق سلاز تزاربة ولا حدا نقر يقبرن يوحنس مسكر سلاز هنا يتأثيرو that's why باولوس انت تتسأللنا بق نا أملاخينا انت كذا فقر أملاخي دريخنا وشتنا ሰባት ክሪኦ ከለውን ጳውሎስ ቱ ሪሊጂየስ ቱ ሃይማኖታው በቃ ጽድቅ ይብል ቅድስና ይብል ተፈለይ ይብል ኃጢአታይ ትግበር ይብል ኣብዚ ሕዎ ክብሎ ጀሚሮም ጳውሎስ ግን ኮሙ ተገበርኩ ፍቅር አምላኺ አውሽተይ ነዲዱ
ኣብ መስቀል ዝተገበረለይ ውዕለት ተረዲንዩ ብዙሕ ግዜ ኮነ ኣምላኽ ንብድሎኮ ኣብ መስቀል ዝተገበረልና ውዕለት ስለ ዘይርዳእና ኮይ ኣብ መስቀል ዝተገበረ ውዕረት ድሕር ክበርሃልና ተጀሚሩ ንርእስኻ ምንባር እንዳገደፍካ ሓጢአት እንዳሓደካ ፍቃድካ ንጎይታ እንዳግዛእካ ንርእስኻ ምንባር ገዲፍካ ስጋኻ ያው ቅዱስ መስዋዕት ጌርካ ንኣምላኽ ክትቦ ትጅምር ማለት እዩ ሞት እሙናት ኮኑሉ ዝግብኦ ጎይታ እዩ መሊሱሎም ዮሃንስ እሱ ንባዕሉ ወዲ እዩ ኣብ ጳጥሞስ ተኣሲሩ ክመውዲ ኣይክመውትን ኣይፈልጥኒ ኣክቹዋሊ ናብ ጳጥሞስ ምስ ወሰድዎ ዮሃንስ ዳሕርዳ ጎይታ ውፅኢዎ እምበር ኣብኡ ምስ ኣትወ መስለኒ ወዲ ኢለ ዝሓስብ ኣነ እቲ ቦታ ከምኡ ስለ ዝነበረ ማለት እዩ እዚ ህይወት ዝሃበና ጎይታ ክንሞተሉ ዝግብኦ ኣምላኽ እዩ ዝግብኦ እዩ ኣብ መስቀል ዝተኸፈለ ዋጋ ፔን ቃንዛ ኣጌኒ ቃላት ተኸፊልዎ እዩ ኣብ መስቀል ብዛዕባ መስቀል ክትዛረብ ከለኻ ኣብኡ ዝኸውን ስምዒታት ኣብኡ ዘሎ ቃንዛ ማእለያ ዘይብሉ ቃንዛ እዩ ሮማውያን ብሓፂንን ብናይ ዓፅሚ ናይ ሰብ ስጋን እዮም ነቲ መግረፍ ዝጥቀምሉ ዝሰርሕዎ ነይሮም ኣብ ስጋኻ ምስ ኣተወ ስጋ ኣልዒሉ እዩ ዝኸይድ ነይሩ ኣክቹዋሊ ብዙሓት ሰባት ኣብ መስቀል እንዳተገረፉ እንዳተኸትከቱ ከለዉ እዮም ዝሞቱ ነይሮም ናብ መስቀል ኣይበፅሑን እዮም ነይሮም ጎይታ ኢየሱስ ክርስቶስ ነዚ ኩሉ እዩ ተፀይሩ ኣብ ኢሳያስ 53 ክዛረብ ከሎ ዘርኢ ወላ ሓንቲ ፅባቐ ከምዘይነበሮ እዩ ዝነገረና ውቃበ ይነበሮን ከምታ በጊዕ ናብ መቐስታ ኣፋ ከይከፈተት ትኸይድ ኣፉ ይከፈተን ንዓይ ንዓኹምን ይርኢ ነይሩ ከምኡ ገይሩ ዝዓደገና ጎይታ ክንሞተሉን ንዕኡ ክንነብርን ናይ ነፍሲ ወከፍና ሓላፍነት እዩ ኣብ መስቀል ዝተገበረ ዝተኸፈለ ዋጋ ዘይተረዲእካ ግን ስለ ዘይተረዳእካ ኩሉ ግዜ ከም ቆልዓ ኮንካ ኢኻ ቤት ኣምላኽ ትነብር ማለት እዩ ኣብ ራእይ ተጻሒፍ ዘሎ ኩሉ ሓቀኛ ስልጣን ዘሎ ምስ ነገስታት ዛ ምድሪ ዘይኮነ ምስ ጎይታ እዩ ይነግሮም ኣሎ ዮሃንስ ኣብ ዮሃንስ ምዕራፍ 4 ደገ ተኸፊትለ ኢሉ ናብ ሰማይ ወሲድዎ መንፈስ ኣምላኽ መዓልቲ ጎይታ ኣብ መንፈስ ከም ዝኾነ ኣብቲ ዙፋን 24 ዙፋናት ርዩ 4 እንስሳ ሽማግለታት ቅዱስ እዩ ኩላ ምድሪ ብኡ ተፈጢራላ ንኩሉ እንታይ ዝገብሮ ዘንብሮ ንሱ እንዳበሉ ሰግዱሉ ዝነበሩ ነቲ ገንሸል እዩ ኣብቲ ምዕራፍ 5 ርኢዎ ዮሃንስ እቲ ናይ ይሁዳ አንበሳ ሱር ዳዊት مرحومات سيول أب إيدو زحزة نسي ابتزفان زلوا كلا ابتزفان كخون زغل ولا حدا يلا يوحنس ينقرأ ماله السبيني كلا يلا أب ترون أب سلطان زغمت ودا أملاك تراي سلطان أملوه هو زغل أب سلطان تقميتو يلا كلاتهم نجستات حليفهم يوم بعلني يرى مودعتا تسألي لهم يوم كيدو سيسايدي جيرو بعد دومينشن بعد إيبيفانيس دبالو نجستات دانيال عم عرف كل تخزارب كله ننجستات نفس سلطان زمز ننجستات زسر قويتايو السبيني نجوس عم عرف شو عته نبتو زفان مستأمته ودعم لا عشاء جزء آلاف جزء مليونس and billions ملاك تخملو غولوريو كابتو زفان حوه وتصريو دانيال عم عرف شو عته السبيني أبتو ترون زغمت ما نمسبب سلطان أملاك زغمت إلا ينقرأ مالو سي قويتا موتني وتنا بإيديو هذا جزء سنا قريب كم غيرو نقول سزكياس كم يلوم نتوم هزبي كم من كان نقفوكم يلوم يتبركم يزلوا جابير أملاك تنسيو نعيو دفيرني سانغا خطوة اللي عبا فنشو ناب عدو خمولتسي أو خموتين حدا ملاخ وزي 285 وتهدرات هاريمو بحنت ليتي حدا ملاخ نامد روسيرو دوك يوم كتيلوم سيزي يوحنس نقرأ مالو اتسلطان أب قويتا يزلو توم نجستات actually أيترد دوم نمبر ناب سلطان الزمت إجزاء بهيري that's why باولوس يقول أجا أملاك نكون تريد قبلو معايتا أملاك كوينا نمعدوكم علينا إجابير حدا position هيبكا حدا بوتا هيبكا حدا سلطان هيبكا بوغير كا نأملاك كتخبر أمبر نسخاد الليت كهات قبرو لي كون نزبكا that's why يوحنس نقرأ مزلو اتسلطان أبتزفان تقميتو زلو كيسارا يكونن قويتاي بمكر أنت حلفوا أملاك نزبو زحلفن
زحلن زكاناغنني بز كل مكران تحلفوا እግዚአብሔር አምላክ ቤት አዳልይሎም አሎ that's why ኣብቲ 21 22 ሓድሽ ሰማይ ሓድሽ ምድሪ ቃንዛ ዘይብሉ ብኺያት ዘይብሉ ሕማም ዘይብሉ ወላ ሓደ ነገር ዘይብሉ ትገንሸል አምላክ ነቲ ቦታ ብርሃን ኮይኑ ዘብርሃሉ ቦታ ከምኡ ተዳልይልኩም አሎ ንህዝቡ ዝሐለ አምላክ ወላ እኳ በመከራ ተሐለፍና ዝድንግጸልና ኣብ ዕብራውያን ምዕራፍ 4 ክድንግጸልና ዝቕሊቀ ካህን ከም ዘለና ከም ዝኸማና ብኹሉ እንታይ ዝኾነ ዝተፈተነ ዝድንግጽ ካህን ኣለና ካብ ማህፀናት ሒዝና ተኻይና ክንከውን ንኽእል እሱ ከምኡ ጋጢሞይ ስደተኛ ኮይኑ ነይሩ ወስ ጋጢሞይ ስደተኛታት ተኾና ተጻሪፉ ጥፍ ተባሂሉ መምህር ካብ ተማሃራይ ኣይበልጽኒ እቲ መምህርና ዝሓለፎ ኩሉ ኢና ክንሓልፍ ተጸዊዕና ይድንግጸልና እዩ ሰባት ከሓድጉና ከለው ይድንግጸልና ኩሎም ሓዲጎም እዮም ይፈልጦይ ንኹሉ ናይ ህይወት ኮርነር ሓሊፍዎ ይኸይዱ ብዝምድሪ ብኹሉ ተፈቲኑ ብሓንቲ ነገር ክንሓልፍ ከለና እንታይ ይኸውን ይድንግጸልና ይሓዝነልና እዩ ናማን ክፋት ክንስና ለደቀና ከመይ ንህዝቡን ዘላለም ምስኡ ክነብሩ መደብታይ ገይሩሎ ኣውጽያሉ ንዑን ንህዝቡን ዝቃወም ሓደ መዓልቲ እሱ ክፈርዶም እዩ ዋንዴ ሓደ መዓልቲ ናብ ዙፋን ፍርድ ኩሉ ሰብ ቀርብ እዩ እግዚአብሔር ክፈርድ እዩ ዝትንሳአሉ መዓልቲ ኣሎ ንሰብ ከከም ዓስቡ ከከም ዝገበሮ ከከም ዝተመላለሶ ክኸፍል ክመጽ እዩ ኣብ ኢደ ያሎ ዓስበ ኢሉ ክመጽ እዩ ሓደ ገልጋሊ ክዛረብ ከሎ ታይሉ ተዛሪቡ መጽሐፍቲ ተጻሕፍካ ሲዲ ተሕተምካ ተዘመርካ ተሰባኽካ ሓደ መዓልቲ እቲ ክልተ ዓይኑ ሃልሃልታ ኣብቲ ራእይ ተገሊጹ ዘሎ ኣብቲ መንበር ፍርድ ኾፍ ክትብል ኢኻ ክፈርደካይ ኣይትመልቕን ኢኻ ካው ኣይትመልቕን ኢኻ ኣብ ነገሳት ክትመልቕ ትኽእል ኢኻ መሊቕና ኣለና ታድም ትኽእል ኢኻ ካው ግን ኣይትመልቕን ኢኻ ኣትዋይ ክፈርድ ሓደ መዓልቲ ሎሙ ኩሉ ነገር ዝቐንዓሎምን ዝመልኣሎምን እኳ እንተመሰለ ጥፍኣቶም ግን ርግጽ እዩ ልክዕ ናይ ኣሳፍ ሓሳብ ኢና ንርኢ ዘለና ኣብዚ ልክዕ ኣሳፍ ምስራእዮም ኩሉ ነገር ከም ዝኾነ ኣብ መወዳእታታ ናቶም መንገዲ ምስራእያ ጥፍኣት ዝኾነ ኩሉ ይመሊእሎም ኢሉ ወሊዶም ሃብቲሞም ዘሚዶም ኩሉ ይኾይኑ ደፋራት ንኣምላኽ ብድፍረት እዮም ዝምሉ ኩሉ ገይሮም ኢሉ ንዓታቶም ምስራእኹም ግን ኣነ ቀንየ ኢሉ ለካስ ኢለ ንከንቱ ዕዳውያን ጽሄ ኢሉ ኣሳፍ ልቡ ምስተወገ ኣምላኽ ናብ መቕደስ ምስ መለሶ ግን ዓሸሉ ንዓኻ ኣብ ሰማይ ካብ ረኸብኩ ኣብ ምድሪ ዝደልዮ የብለይን ኢሉ ንኹሉ ክፍኣት መወዳእታ ክገብረሉ እዩ እቲ ቀይሕ ገበል 7 ቀርኒ 7 ርእስ 10 ቀርኒ ዘሎ እቲ ነቢ ሓሶት ካብ ባሕሪ ዝወጽእ ካብ ምድሪ ዝወጽእ እንደገና መሊሱ ካብ ባሕሪ ዝወጽእ እቲ ጸረ ክርስቶስ ነዚኦም ኩሎምን ንዕኡ ዝኽተሉን ሓደ መዓልቲ መወዳእታ ክገብረሉ እዩ ኣምላኽ ንኹሉ ከዓ ቀይሮ እዩ ተስፋ ዮሐንስ ኣብ ዘለዎ ጸኒዖም ደው ክብሉ ዝነግሮም ዘሎ ኦኬ አርእስቲ ወይ ፍረ ነገር ራእይ ዮሐንስ ቀዳማይ ክልተ ሓሳብ ክርኢና ክልተ አርእስቲ ፍረ ነገር ኢና ኣብ ዮሐንስ ራእይ ንርኢ ዘለና ኣብ መተው ኢና ዘለና ናብቲ ሓሳብ ኣያታ ተቀዳማይ አርእስቲ ወይ ፍረ ነገር ኢየሱስ ክርስቶስ ክምለስ እዩ ናይ ዮሐንስ ትቀንዲ መልእኽቱ ሲኒሮ ኣብቲ ቀዳማይ ኣብቲ ምዕራፍ ሓደ ከይና ክንሪኦ ከለና እቶም ዝወግእዎ ከይተረፈ ከም ዝርእይዎ ከም ዝምለስ ልክዕ ከም ተቀዳማይ ዝመጾ ተኻልኣይ ምጽኣቱ ከምኡ ይከውን እዩ ኣብ ኣንበላይ ፈረስ ተወጢሑ ኣኽሊል ኣብ ርእሱ ገይሩ ክምለስ እዩ ኣብቲ ምዕራፍ 16 ኣብቲ ምዕራፍ 19 ዮሐንስ ከምኡ ገይሩ ገሊጹ ኣሎ ንኹሉ ክፍኣት ከዓ መወዳእታ ክገብረሉ ሓደ መዓልቲ ከብቅዕ ክውዳእ እዩ ክገዝእ እዩ ክመጽእ እዩ ናይ ዮሐንስ ኣተኩሩ ናይ ጎይታ ምጽኣት ቀረባ ምዃኑ እዩ that's why ጳውሎስ ንሰብ ተሰሎንቄ በዘን ቃላት እዚአን ክጻናንዑ ከም ዘለዎም ነጊሮም ክምለስ እዩ ጎይታ ኣብ ምድሪ ኮይና ጎይታ ክምለስ ዘይናፍቕ ተሊና መንፈሳዊ ገለ ሕማም ሓሚምና ኣለና ፍቅሩ ኣብ ውሽጥና እንዳገዘ ኸይ ተጀሚሩ ግን ማራናታ ቃንዛ ይዘለና ማኣሴና ቤተይ ዝኸይድ ማኣሲኻ ትወስተኒ ኣብዚ ምድሪ ክትነብር ስለ ዘለካ ኢኻ ትነብር that's why ጳውሎስ ኣብ ካልኣይ ቆሮንቶስ ምዕራፍ 5 ነስቆርቁና ኣለና ኢሉ እቲ ናይ ደገ ስጋና እኳ እንተዓረገ ውሽጥና ኣብ ፀጽባሕ ይሕደስ ኣሎ ብኢድ ዘይተገበረት ኣብ ሰማያት ቤት ኣላትና ናብኣ ክንከይድ ንዳናፍቕ ኣለና እንዳበለ ማለት ሓይሊ ተዘይተመሊእኻ እኮ ናይ ዝምድሪ ግራቪቲ ዝሕዘካ ሓሳባትካ ምድራዊ ዝኸውን ናብራኻ ምድራዊ ዝኸውን ኣጣማምታኻ ምድራዊ ዝኸውን ሓደ ዓርኬ ኮምለን the more ናብ እግዚአብሔር ምስ ቀረብካ
لا تتصقعك مسكرك እግዚአብሔር ካብዝ ጉዛ ዓለም ናብ ላዕሊ ከደይበካ ጅምር ኢሉ ነዚ ክትርስዖ ትጅምር ናይ ላዕሊ ነገር ገዛእካ ጅምር ኢሉ የውጻካ ሽዑ ትናፍቕ ኢኻ ማኣሲ ዝምለስ ተበጀወኒ ማኣሲ ዝኸይድ ናብታ ቤተይ ናይ እምነት ኣቦታት እኮ ቅተሉ ዕብራውያን ምዕራፍ 11 ምሕረት ኣይለሞኑን ንብለና ዓለም ንዓታቶም ከምዘይ ትበቃ ኣብ ጎዳ ጉዲ ኣብ ባዓትዮም ነቢሮም ምሕረት ዘይነበሩሉ ዘይሓተተሉ ምኽንያት ናብ ሰማይ ክኸዱ ይደልዩ ስለ ዝነበሩ ኣንድሩ መስቀል መሰምጽሉ actually ህይወት ሞተ ያቃላጥፍኩሞ ኢሉ ንጎይታ ክሩኤ ነቲ ዝተበጀወኒ ነቲ ህይወት ዝሃበኒ ተቃላጥፍለ ኢሉ ማለት እዩ ንሕር በዚ ምድራዊ ተታሒስካ ግን ወላ ሞት ኢኻ ትፈርሆ ሞቱን ኣይደለን ኢኻ ከም ንጉስ ሕዝቅያስ ወስኸን ትብል እነሆ ብደበና ይመጽእ ኣሎ ኩለን ኣዒንትን እቶም ዝወግዎን ከኣክሪእዎ እዮም ብዘሎ ዓሌት ምድሪ እውን ተኽገብርዎ እዮም ክበኺሉ እዮም እጎን ኣሜንን ክመጽእ እዩ ተቐዳማይ ናይ ዮሃንስ ፍረ ነገር ተኣተኩሩ እንታይ ነይሩ ጎይታ ኢየሱስ ክርስቶስ እንታይ ከም ዝኸውን ከም ዝምለስ እቲ ካልኣይ ኣርእስቲ ፍረ ነገሩ እቶም ዝስዕሩ ኣመንቲ ጥራይ እምነታ መንግስቲ ዝወርስዋ ኦኬ ብዙሕ ትምህርታት ትመጽእ ኣሎ ሕጂ ሰብ ሓንሳእ ድሒኑ ማለት ድሒኑ ይኮነን ስክሪፕቸር ኢንተርፕሬት ባይ ስክሪፕቸር ብሉ መጽሓፍ ቅዱስ ብሓደ አንግል ጥራይ ክንሪኦ የብልናን መጽሐፍ ቅዱስ በሓደ አርእስቲ እንታይ ይዛረብ ቀሲልና ከነጽንዖ ናይ ኩላትና ሓላፍነት እዩ ኤፌሶን ከይና ክንሪኦ ከለና ካብ ምዕራፍ 1 ክሳብ ምዕራፍ 3 ኣምላኽ ብወዱ ብክርስቶስ ዝገበረልና እዩ ዝነግረና ካብ ምዕራፍ 4 ክሳብ ምዕራፍ 6 ንሕና ክንኮኖ እዩ ዝነግረና ኤፌሶን ከም ይዝምህረና ዳቶ ያ መጽሐፍ ቅዱስ ኣብቲ መወዳእታ ዘመን ሰባት ናብ ምህሮ ኣጋንንትን ስሕተት መናፍስትን ከም ዝኸዱ ይብል ኣሎ እቲ መንፈስ ብጉህድ ኢሉ ኣብቲ መወዳእታ ዘመን እንዳኸፈ ይኸይድ ኣብቲ ካልኣይ ጢሞቴዎስ ምዕራፍ 3 ክዛረብ ከሎ ሰባት ፈተውቲ ገንዘብ ፈተውቲ ርእሶም ተጃሃርቲ ካብ ንኣምላኽ ንርእሶም ተድላ ዝደልዩ ሓጎስ ደስታ ዝመርጹ ናይ ኣምላኽ ነገር ዘይቀድሙ ንኣምላኽ ዘይናፍቁ ኣብቲ መወዳእታ ዘመን ከምኡ ክኸውን እዩ ዘይዓግቡ ብልሽዋት ምዃኑ ሓመይቲ ኮረይቲ ኣብቲ መወዳእታ ዘመን ሰባት ከምኡ እንዳኾኑ ክኸዱ እዮም ስለዚህ ሰብ ድሒኑ ማለት ወዲዩ ማለት አይኮነን ነጥቃል ሐቅ መስማዕና መንፈስ ቅዱስ መስሓተመና መስተሓተምና ዕሩቡን እንታይ ሙሉ ተወኒና ማለት አይኮነን እስራኤላውያን ካብ ግብጽ ወጽዮምሲ አይጠፉ እንዴም ኣብ ምድረ በዳ ኦኬ ዳሓን ብሉይ ኪዳን ክትብሉን እንዲኹም አይጠፉ እንዴም ኣብ ምድረ በዳ ጠፊዮምሽ بدم تجنشل وطيوم እግዚአብሔር ኣብ ምድረ በዳ ትምህርትን ተአምራትን እንዳገበረ ከመርሖም ጀሚሩ ባዘበሉ ወግን የለውን ብዙሓት ኣብ ምድረ በዳ ጠፊዮም እዮም that's why ጸሐፍ ዕብራውያን ናብቲ ዝባሃለና ዘሎ ነቀልብ ከይን ጠፊ ኢሉ ዛረብ ዘሎ ኣብቲ ምዕራፍ 2 ኃጢአት እንዳገበርና ካብቲ ህያው አምላኽ እንዳረሐቅና ከይን ከይድ ኃጢአት በባህሪው ንልብ ናይ ምትራር ልምድ ለዎ ኃጢአቱና አምላኽ ዋጋ ከፊልዎ ቀስና በልካ አኻት ወጽካ መስመር ሓደ ሰብኣይ ክዛረብ ከሎ ታይሉ ሓሰማን ሱ ኢለን ናብቲ ማይ ፍልሑ ኣትዋ ሕጂ ሓደ መንእሰይ ኣው ከፊሉ ነይሩሲ ሱ ኢለን ናብቲ ፍልሑ ማይ ኣትዋ ኣሎ ስለምንታይ ኣትዋ ኣሎ ኢሉ ሓቲትዎ ሲምፕል ኢሉ ዝፈትዎ መግቢ ኢደይ ሕዚ ኢሉ እንዳቀመጥ ኩለን ኸይድ ኢሉ ኣትዋ ማለት እዩ ስለዚህ ዮሐንስ ነቶም ዝስዕሩ ጥራዮም መንግስት ኣምላኽ ዝወርሱ ኣብ ብዙሕ ቃላት ተገሊጹሎ ንዓለምን ኣብ ዓለምን ዘሎ ኣይትፍተው ኢልና ኣሎ መጽሐፍ ቅዱስ ዓለም ኢሉ ዝገልጾ ኣብ ኣርባዕተ ይኸፍሎ እቲ ቀዳማይ ሓሳብ ነዚ ንሪኦ ዘለና ሰማይ ምድሪ ንብሎ ዘለና እቲ ካልኣይ ሓሳብ ንዓይን ንዓኹምን ጎይታ ኢየሱስ ክርስቶስ መጽኡ እንታይ ከም ዝገበረልና ዋጋ ከም ዝኸፈለልና እቲ ሳልሳይ ንጊዜ ይብሎ ኣዮን ብሎ ኣብ ትግሪክ ከይና ክንሪኦ ከለና እቲ ራብዓይ ግን ነቲ ሲስተም ናይ ዓለም ምሕደራ ሰይጣን መዋቕር ኣለዎ ኣንጻር ኣምላኽ ዝዓየሉ ሲስተም ሰባት ካብ ኣምላኽ ንኽርሕቁ ማእለያ ዘይብሉ መዋቕር ሲስተም ኣቐሚጡሎ ኣብዚ ምድሪ
እንታይ ንሕዝ እንታይ ንትንክፍ ክንፈልጥ ኣለና አልቲሜት ጎሉ ዘይተኻ እንዳሰተ ተራ ዝገብረካ አምላኽ ግን ኣብቲ ናይ ውሽጢ ሰብ በመንፈስ ኣብቲ ናይ ውሽጢ ሰብና በኃይል ክንብርትዕ ከም ዘለና እዩ ዝነግረና ያዕቆብ ክዛረብ ከሎ ኣትን ኣመናዘርና ዓለም ምፍቃርና አምላኽ ጽልእ ዶ ይኮነን ንአምላኽ ከተፍቅር ተፈቲንካ ንዓለም ከተፍቅር ተጀሚርካ ንአምላኽ ጸሊእካ ያለኻ ዓለምን ፍትወታን ተሐልፍ ያ ዝብለና ዘሎ ናብዚ ምድሪ ባዶ ኢና መጺና ወላ ሓንቲ ሒዝና ይመጻናን ወላ ሓንቲ ሒዝና ኸ እንከይድኒና ፍቃድ አምላኽ ከነላሊ ናይ ኩላትና ሓላፍነት እዩ ኣብ ኤፌሶን ክዛረብ ከሎ ከም ደቂ ብርሃን ኮይና ክንመላለስ ከም ዘለና ነጊርና ኣሎ ዓያሹ ክንከውን ከም ዘይብልና ፍቃድ አምላኽ ከነላሊ ከም ዘለና ነጊርና ኣሎ That's why ዮሐንስ ዛረብ ዘሎ ነቶም ዝስዕሩ እዮም ታ መንግስት አምላኽ ዝወርሷ ነቲ ናይ ሰይጣን 666 ቁጥር ማሕተም ዝቕበሉ ነቲ አራዊት ዝሰግድሉ ንዓታቶም አምላኽ ምስኡ ንዘለዓለም ከምብሮም አይክእልኒ ንዓታቶም ከምብሮም አይክእልኒ ንቄሳር ዝሰግዱ ቄሳር ዘምጾ ዓይነት ሲስተም አካይዳ እሺ እንዳበሉ ተገዚኦም ዝኸዱ ንዓታቶም መንግስት አምላኽ ኮርሱ አይፈቅደሎምኒ ዮሐንስ ኮም ይዝብ ዘሎ አተኩሩ ታርጌቱ ኢየሱስ ከም ዝመለስ ነገራሎ ነቲ ሰዓሪ ኢኻ እትሽልማት ተዳሊሉ ዘሎ That's why ኣብቲ ምዕራፋት ከይና ክንሪኦ ከለና ኤፌሶን ብናይ ኒቃላውያን ትምህርቲ ተታሒዞም ነይሮም ነቲ ስዕር ካብታ ገነት አምላኽ ዘለዋ ህይወት ክበልዕ ክሁበ 2:11 ንስሜርና ፖሊካርፕ actually ስሜርና በብዙሕ መከራያም ዝሓልፉ ነይሮም ንገሌኻትኩም ሰይጣን ክፍትነኩም 10 መዓልቲ እስር ቤት ክድርቤኩም አይትፍሩ ነቱ ሞት አይትፍሩዎ አኽሊል ተዳሊልኩም አሎ እንዳበልን ስሜርና ከጻናንዑም ከሎ ከበርቶዖም ከሎ ኢና ካብ ስርሖም ካብ ጎረባ بخل يسقط بزيحوم نيرو سب سميرنا توم محبر سز قويت هاي بلو مالو اتسعر بتخال اي موت هاي قداني سقاز قتل سبيو لنفس قتل زغلقن ولا حد يلن اي كلني قوم السلطان زلو يلن سلاز اي تفروه ونابل انتخو قبرهم كله تسفاخو بهم كله ينان ريو بيرغاموس اتي باس تقتلو اللو مدري نيرو اكشوال خنريين ابتي بيرغاموس مسبصحنا انكو عدحان مصاخوم نابتا زفان سيطان زخونت بيرغاموس زبل تابيلالو نابت مدري قدم ممصاكا مالتي او قيصر يملخ نيرو ديانيسوس دبحال املاح بمنزر برخصه زملخو نيرو ناي اسكليبس دبحال تمن نيرو اكشوالي امدر دقيسكا تحدير كاسي يغلصلكايو عينت نغراتيوم زردو نيرو توم امنتون كوم خطولو جميرو بخوم عينت نغرات فتون نيرو سب ارغاموس نت سعر كاب سور مانا كوبه صعدا امن دما بزيتي التقبل الله حدوكا زي فلطو ابتا امني اتي استصحفه حديث سم كوبه نتياتراهم يلو إيزابيل تبهل نبيت نقلقلت تمنزر زنبرت حسوت تنبيت تمنزر زنبرت نتسعر كسع مودعتها قبري زحلون كم تعاني كاب أبوي تقبلكو أبلعلتهم أحزاب كسلتني كم تعاق حمريت السبابر جيرو نسو بتر حدس انتحو قبرومي كوغواسيومي سارديس نتسعر كو متعدا كداونتي خدانيو أنا نسمو أم مصحفي وات كم مصحفي وات هاي قبروني أي كفحقوني فيلادلفيا نتزولو كانت هاي قبر نتنيك حزو نتسعر أبتا مقدس أملاخي عندك قبري كابا كتو أيك واتسينيو سم أملاخي سم تختم أملاخي نايتا كاب أملاخي كاب سماي تورد حداش يرسالم نتحديش سمين ده قبرو ليه كتصحفو ليه لو دوكا كم تي أنون سعركم ممس أبوي أبزفان استقامتكو نتزسعر أبزفاني مسايك قمت ده قبري كوبه نخلوها أب كله نتزسعر نزكورسه أنا أملاك خونو نسو ولديك خونني توم فرهاتن زي آمنون فنفناتن قتلتن نفسن أمنازرن أنقلتن مملكة تعاوتن بزلو حسوتن جنا جريوم أبتحون دينن زندد كلاي إذا خات خلاي موتيو دابل يوحنس كنا جرجميرو مالتي سلازك سعرو خمزلهم كتصنعو خمزلهم انتي قبرو مالو ينقرو مالو بخمينا عمنت النسعر النسعر نقالو بمسمعن بمئزازن اتمنفس نتن محبرات زبلن زلو يسمع انا حجي صعبتا بصحيا زلو هاب قويتا ترديني زلو حد نغري ناي منفس قدوس دمصي شلل ايتبلو منفس املاح بقالون بمنفسون كزاربنا كله ايغنور ايتغبرو شلل ايتبلو قدفو شلل ايتبلو
እግዚአብሔር አምላክ ንእስራኤላውያን ናብታ ጸባን ማዓድ ምድር ተውሕዝ ምድሪ መሰእቶን በኢያሱ ገይሩ ንመሳፍንቲ መሳፍንቲ እንተኸይና ክንሪኦ ከለና እግዚአብሔር አምላክ ብሙሴ ገይሩ ንእስራኤላውያን ብዙሕ ቃል ተዛሪቦ ንኣማልኽቶም ከይሰግዱ ምስኦም ከይሓብሩ ከይምንዝሩ ንኻልኦት ኣማልኽቲ ከየገልግሉ ንኣምላኽ ከገልግሉ እግዚአብሔር አምላክ ብሙሴ ገይሩ ን40 ዓመት ይምሂርዎም ኢነው ድምፂ አምላኽ ቃል አምላኽ ኣብ ዘፍጥረት ምዕራፍ 3 ሓንቲ ሲምፕል ቃል ያ ንብዘሎ ዓለም ናብ ኩሉ ቅየር ገይሮ ካብቲ ሕማቕን ጽቡቕን ተፍልጦም እንተበሊዕካ እንታይ ክትከውን ኢኻ ኢልዎ ሞት ክትሞት ኢኻ ድምፂ አምላኽ ሸለል ኣይንበሎ እንስዕር አምላኽ ክገልጸልና ከሎ ቃሉ ድምፁ ክዛረበና ከሎ ነታ ዝተዛረበና እንዳሓዝና ሸለል ከይበልና ድምፁ እንዳቋጸርና ክንከይድ ከለና እግዚአብሔር አምላኽ እንዳመረሐናን ታጥዒት መንገዲ እንዳርአየን ከምቲ ጳውሎስ ኣብቲ ካልኣይ ቆሮንቶስ ምዕራፍ 4 ካብ ኣፋናብስ እንታይ ገይርንሉ ኣናጊፍን ኢሉ ዝተዛረቦ ናብታ መንግስቱ ፍቅር ወዱ ከእትወኒ ዝበሎ አምላኽ ከምኡ እንዳገበረ እንዳመርሐ ናብቲ ኢልና ዘሎ ተስፋታት ከእትወና እዩ ድምፁ ሸለል እንዳበልና ክንከይድ ተጀሚርና ግን ንሕናን ወለዶናን ዋጋ ክንከፍል ኢና ስለዚ ንስዕር ነተን ማሕበራት ዝብሎ ዘሎ ተመንፈስ ክንሰምዕ ሳላ ደም ትገንሸልን ሳላ ተቃል ምስክሮምን ድማ ሰዓርዎ ንህይወቶውን ክሳዕ ሞት እንታይ አይገበርዋን አያፍቀርዋን ሲድራቅ ሚሳቅ አብድኔጎ ሓዊ ከም ዝተዳለወሎም ንፈልጥ ኢና ኣብ ማቴዎስ ምዕራፍ 10 ክዛረብ ከሎ ካባይ ኣብሊጹ ነቡ ነዲዩ ንቤተሰቡ ንሓዊ ዘፍቅር ንዓያይ አይበቅዕኒ ኢሉሎ ጎይታ ብሙሉ ልብና ብሙሉ ሓይልና ከነፍቅሮ ቅድሞ ማንም ክንሰርዕ አይደለናኒ ልብና ንሱ በይኑ ክገዞ እዩ ዝደሊ ማንም ሰብ ክሕዞ ይደልኒ አይደልኒ ዳትሶ ያም ሲድራቅ ሚሳቅ አብድኔጎ ሓዊ ተተዳሊልካሲ ርእስኻ ተፍቅር ተኾንካ ናብቲ ሓዊ ክትኣቱ ትኸሊኻ نوي كاب قويتان لعل نرأسخا خطفكر تجميركا مكرا كتقبل ايدلنيها كتصرف ايدلنيها كتنعاق ايدلنيها أولوس كزارب كله بصبق ورا بحماق ورا ندابلا اب قرنطوس نغيرولو اغلغلوتنا نولا حدا سمعن كفي عين هبنينا ندابلا نا اغلغال بحرياتا او بزح غليصلو ህይወትና ሀነ ፍቅር ተጀሚርና ግን ዋጋ ይንከፍልኒና ግድድፍ ሕድገት ኮምፕሮማይዝ ጸገም ይብሉን እንዳበልና ህይወትና ክንመርሕ ክንጀምርና ኣብዘለው ግን ርእሶም አያፍቀሩን ብኸመዮም ካሲዕሮም አያፍቀሩዋነታ ነፍሶም በዓል ዳንኤል ናብ እንዳ አንበሳ ክድርበዩ ከለው አንበሳ ብስክሪን ሪኻ ከማን የሰንብደካ ይኮነን موقع حدا يكون أنا أبسيهم بزحات مالتي وصينهم جن هوتهم ما يفكرون كنصلينا بحريات رأي يوحنس أبزمت الصوم كنقصلوينا ساعات سلازا أخلين እስከ ንጻለን ይሽተይ ደቃይቅ